ሰላም ሰላም እንኳዕ ብሰላም መጻኹም ናብ ሻሎም ሓበሻ ላይፍ። ሎሚ ዓንቲ ከዓ ቅልል ዝበለት ናይ ካስተርድ ታርት ኢና ክንሰርሕ። ብሌሜን ይስራሕ እዩ፣ ብዝተፈላለየ ዓይነት ስራሕ እዩ። ሎሚ ዓንቲ ግን ብካስተርድ ኢና ክንሰርሖ። እዚ ከዓኒ ቀሊል ጣውላ ዘፀብቕ ንደቅና በርስደይ ከምኡ እውን ሰብ ክንዕድም ከለና ድሕሪ ምግቢ ንበልዖ ከምዚ ዴዘርት ወይ ከዓ ናክትሽ ማለት እዩ። ብጣዕሚ ቀላል እያ። ከመይ ከም ንሰርሓ ከዓ ሓቢርና ክንርኢና ሰናይ ምክትታል። ዘድልዩና ነገራት ከዓኒ ውሑድ እዮም። ውሑድ ነገር እዩ ዘድልየና። ሓንቲ እንቃቁሖ ክተድልየና እያ። 60 ግራም ሽኮር፣ 50 ሚሊ ሊትር ቬጅቴብል ዘይቲ፣ እዚ ንፀብሒ ንሰርሓሉ ዘይቲ እዩ። ሕሩጭ 210 ግራም ከድልየና እዩ። ከምኡ ከዓ ሓንቲ ናይ ሻሂ ማለት እዩ ማንካ ወይ ከዓ ናይ ሽኮር ማንካ ቤኪንግ ፓውደር ከድልየና እዩ። ብጣዕሚ ቀሊል እዩ። እዚ ሕጂ ነቲ ብሽኮቲ መስርሒ ማለት እዩ። ብሽኮቲ ምስ ሰራሕና ከዓኒ እቲ ካስተርድ ወይ ከዓ እቲ ክሬም ክንሰርሖ ኢና። እዚ ብጣዕሚ ፅቡቅ እንደገና ከዓኒ ጣውላ ብጣዕሚ እዩ ዘፀብቕ። ናይ ቡፌ ናይ ምግቢ ክንገብር ከለና ከዓኒ ድሕሪ ምግቢ ንበልዖ ወይ ከዓኒ ንደቅና ከም ጣዓሞት ከም ቁርሲ ክንህቦም ንኽእል ኢና። እንደገና ከዓ ኪንደርጋርተን ሒዞም ክኸዱ ይኽእሉ እዮም። እንቃቁሖ ሕጂ ከምዚ ጌርና ኣብቲ ሸሓኒ ህርም ኣይነብሎ ንበይኑ ኣብ ደገ ሴርና ኢና ኣብዚ ሸሓኒ ግልብጥ ነብሎ። ምክንያቱ ብማንካ ወይ ብካራ ጌርካ ኣብ ልዕሊኡ ክትሃርሞ ከለካ እቲ ጭላፋት ተራፋቲቱ ይኣቱ እዩ። ሓደ ሓደ ሰባት ከምኡ ክገብሩ ይርኢ እሞ እዚኣ ከዓኒ ጌጋ እያ። እንቃቁሖ ኣብ ደገ ክህርም ኣለዉ ጭላፍ ከይኣቱ። እንቃቁሖ ምስ ገበርና ከዓ እቲ ሽኮር እቲ ዘይቲ ክነወሃህዶ ኢና። ሽዑ ከዓኒ ቤኪንግ ፓውደር ሓንቲ ናይ ሽኮር ማንካ ምልእ ዘይበለ ማለት እዩ ክንዲዚአን እኹላቴን ንዕኡ ሕውስውስ ኣቢልና ከዓኒ ሕሩጭና ከነእቱ ኢና ብኢድና ኢና ነቐምጥዖ። ፅቡቅ ጌርና ምስ ኣዋሃድናዮ ሕሩጭ ክነእቱ ኢና። 210 ግራም ተጠቂመ ኣለኹ። ሕጂ እዚ ሕውስውስ ኣቢልና ድሓር ፅቡቅ ጌርና ከዓኒ ኣብ ፅሩይ ቦታ ክንሓስዮ ኢና። ምሕሳይ የድልየ እዩ ምክንያቱ ብሙቐት እቲ ሽኮር ሽዑ ስለ ዝሓቅቕ። ሕጂ ከዓኒ ኣብ ፅሩይ ቦታ ሕሩጭ ንስንስ ኣቢልና ከዓ ከምዚ ጌርና ሕሲ ነብሎ ምእንታን ክልስልስ ኣለዎ ከይሕዘና ምስቲ ነብኩዓሉ ዘለና ማለት እዩ። ሕሩጭ ክንስንሰሉ ኣለና ከምዚ ጌርና ምስ ሓዝናይ ከዓ ከምዝኸውን ኣለዎ ምልስላሱ ደይ ጣበቕ ማለት እዩ ምስ ኣፃብዕትና። ሕጂ ከምዚ ጌርና ከዓ ክነፅፍሖ ኢና ቁርብተይ ብኢድና ሕግዝ ሕግዝ ነብሎ። ዳሕረይ በዚ ዕንጨይቲ ማለት እዩ እዚ ኑድል ሆልስ ወይ ከዓ ሮሊን ፒን ይበሃል ብኢንግሊሽ ኣብ ዝኾነ ድኳን ንረኽቦ ኢና። ኣፀቢዑና ከይፀቐጥና ሓይሊ ከይገበርና ኣፍ ኩስ እንዳበልና ከዓ ሰጥ ክነብሎ ኣለና። ማዓር ክኸውን ኣለዎ ክረቅቕ ከዓ የብሉን። 2-3 ሚሊሜትር ክኸውን ኣለዎ ምክንያቱ ኣይቀጢን ኣይሮኪድ። ከምዚ ልክዕ ከምዚኣ ክትከውን ኣለዋ ብሽኮቲ ቅርፂ ስለ ንገብር። ሕጂ ከምዚኣ ቅርፂ መውፅኢት ብፊዮርሎ ወይ ከዓ ከምዚ ኣብ ላዕሊ ዚግዛግ ኣሎ እዚ ኣብ እንዳ ሕሱር ድኳናት ንረኽቦ ኢና። ሕጂ ነተን ተረፋት ከምዚ ጌርና ኣውፂና ንዕአን እውን እንደገና ኣቑምጢዕና ክንሰርሐን ኢና።
ቁርብተይ ሕሩጭን ገለን ምጭምላቕ ኣሎ ግን ማለት ጋሕመጥ መጢኻ ትብል ሕጂ ከምዚ ጌርና ከዓ ቅርፂ ነውፆ እንታይ ተጠቂመ ዘለኹ ናይ ማፊን መስርሒ ወረቐት ንኣሽቱ እየ ተጠቂመ ዘለኹ ክልተ እየ ተጠቂመ ምክንያቱ ከይፈኽሶ ፅቕጥ ክነብሎ ከለና ከይፈኽሶ ከምዚ ጌርና ከዓ ኣብ ልዕሊኣ ጌርና ከዓኒ እንዳፀቐጥና እንዳኽበብና ንኸይድ ምክንያቱ ከምዚ ንእሽተይ ፃሕሊ ዶ ክብለና ኣሽቱ ቅርፂ ስለነውፅእ ሕጂ ፅቡቅ ጌርና ምስቲ ወረቐት ፅቕጥፅቕጥ ክነብሎ ኣለና እቲ ዚግዛግ ናይቲ ወረቐት ቅርፂ ክሕዘልና ምእንታን በቲ ማዕኮሩ ከዓ ጥፍጥፍ ክነብሎ ኣለና ምክንያቱ ገልቢጥና ኮፍ ክነብሎ ከለና ሰጥ ዝበለ ክኸውን ኣለዎ ኩለን ከምኡ ጌርና ንሰርሐን ክልተ ወረቐት ኢና ንወስድ ምእንታን ትርር ክብለልና እዚ ወረቐት ናይ ማፊን ዳሓር እውን ንጥቀመሉ ኢና ይጓሓፍን እዩ ከምዚኣ ልክዕ ቁልቅላፋ ድፋ ኣቢልና ከዓ ልክዕ ከምዛ ዝገብራ ዘለኹ ፅቕጥፅቕጥፅቕጥ ነብሎ ምስቲ ወረቐት ነጣብቆ ኣለና ማለት እዩ ኣብታ ላዕሊ ከዓ ፅቕጥ ነብላ መዓረ ሰጥ ዝበለ ክኸውን ሕጂ ከምዚ እንዳዞርና እንዳፀቐጥና ማለት እዩ ብዙሕ ሓይሊ ከይገበርና ልክዕ ከምዚ ከምዚ ልክዕ ምስ ገበርናዮ እንደገና ኣዙር ኣዙር ነብሎ ፅፍሕ ኢሉ ቁርብ ንታሕቲ ውርድ ክብል ምክንያቱ ድሓር ጉድጉድ በለ ነገር ክኾነልና እቲ ክሬም ክንመልኦ ከለና ሕጂ ተን ዝተከዓ መሊሰ ኣብኪዐ ከዓኒ ከምዚ ገይረየን ኣለኹ ስጋዕ መጨረሻ እንደገና ከምኡ ክንገብሮ ኣለና ልክዕ ሰለስተ ግዜ ምስ ገበርኩ ወዲአ ማለት እዩ እጂ ነዚአን ከዓ ከምኡ ተደሊና ዚግዛግ እንድሕራፍቲ ጫፉ ዘይደሊና ብከቢብ ጥራሕ እውን ክንቆርፆ ንኽእል ኢና ግን እተን ዝቁረፃ ቢሑቅ ካብተን መሰንከቲ ናይ ማፊን ወረቐት ዝገጀፋ ክኾን ኣለዎ እንታ ወረቐት ዝነኣሰት ክትከውን ኣለዋ ከምዚ ልክዕ ከዓኒ ኣብ መሰንከቲ ናይ ፒዛ ወረቐት ናይ ፎርኖ ጌርና ከዓ ከምዚኣ ቁልቁል ኣፋ ደፊእና ከዓኒ ኣብ ፎርኖ ንእትዎ ኣብ ፎርኖ ከዓኒ ብ180 ካብ 15 ደቂቓ ስጋብ 20 ደቂቓ ዘሎ ከዓኒ ነብስሎ ሕጂ ካስተርድ ክንሰርሕ ኢና ክሬም ክንሰርሕ ኢና ማለት እዩ 500 ሚሊ ሊትር ወይ ከዓኒ ፍርቂ ሊትሮ ፀባ ገይረ ኣለኹ ከምዚ ከዓ ፍሬሽ ሌሚን ከዓኒ ሕፅብ ኣቢልና እታ ቅራፋ ጥራሓታ ፃዕዳ ከይንቐርፋ ብላዕሊ ጥራሕታ ብጫ ጥራሕ ኢና ንቐርፍ ምክንያቱ እቲ ውሽጢ ፃዕዳ ዕረ እዩ ከምዚ 2-3 ፍረ ቆሪፅና ንእትዎ ሕጂ ቁርብተይ ክነውዕዮ ኢና ትፀባ ማለት እዩ ኣብ ሓዊ ኣብ ብትሕት ዝበለ ጋስ ነውዕዮ ፀባ ስጋዕ ዝውዕልና ከዓኒ ከምዚ ክልተ እንቃቆሖ ኣብ ንበይኑ ሸሓኒ እቲ እንቃቆሖ ኣብ ካልእ ቦታ ስብር ኣቢልና ከዓ ኣብዛ ሸሓኒ ጌርና ክልተ እንቃቆሖ ሽኮር 50 ግራም ሽኮር ገይረ ኣለኹ 30 ግራም ከዓ ኮርን ስታርች ወይ ከዓ ስፓይስ ሽተርከ ከዓኒ ኣርእክኒ ኣብ ካልእ ኬክ ክሰርሕ ከለኹ ናይ ዑፉን ሕሩጭ ትኹም ናይ ዑፉን ሕሩጭ ማለት እዩ ሕጂ እዚ ፅቡቅ ጌርና ንሓዋውሶ ነወሃህዶ ፅቡቅ ጌርና ምስ ኣወሃሃድናዮ ከዓኒ እቲ ፀባ ኣውሪድና እተን ሌሚን ቅራፍ ነውፀአን ሕጂ እቲ ፀባ ሌሚን ዝብል ጣዕሚ ኮይኑ ማለት እዩ ንከምኡ ኢና ተጠቂምናለን ተን ቅራፍ ሕጂ ቁርብተይ ፀባ ግብር ኣቢልና ክንሓዋውሶ ኢና
ንዚጌርና ንሓዋውሶ ድሓር መሊስና ከዓ ናፍቲ ዝፈልሕ ድስቲ ሓዊስና ክነፍልሖ ኢና። ከምዚ ሕጂ ሰኽቲትና ብቑርብ ሓዊ ክነኽሶ ኣለና። ምክንያቱ ከይሕዘና እንዳሓፈሰ ስለ ዝኸይድ ከይሕዘና ክነኽሶ ኣለና። ኢድና ካብኡ ክነልግስ የብልናን። ፑዲንግ ወይ ከዓ ካስተርድ ኢና ንሰርሕ ዘለና። ሓዊ ቀኒስና ሕጂ ናተይ ብክልተ ገይረ ቀስ ኢለ ኣብሲለዮ ስጋ ሕፍስ ድብል ረአይዎ ልክዕ ከምዚ ስጋ ዝሓፍስ። ብፍፁም ግን ከይዕንኩረና ክነኽሶ ኣለና። ይዕንኩር እዩ ይሕዝ እዩ ብታሕቲ ስጋ ብሽኮትና ዝበስል ክሬምና ሰሪሕና። ሕጂ እቲ ብሽኮቲ ድሕሪ 20 ደቂቃ በሲሉ ሎ ምዝሓለ ማለት እዩ 10-15 ደቂቃ ኣዝሒልና ቀስ ኣቢልና ተንወረቃቅቲ ክነውፀአን ኢና። ልክዕ ከምዚ ወፅአን ኣለዋ። ከምዚአን ቅርፂ ንኣሽቱ ንኣሽቱ ጣሕሊ ነገር መሲለን ኣለዋ። ታርት እዩ እዚ። ቅርስ እንዳበልና ተንወረቃቅቲ ክነውፀአን ኣለና። ከምቲ ኣቐዲመ ዝበልክዎ ዘን ወረቃቅቲ ክንጥቀመለን ንኽእል ኢና። ማፊን ክንሰርሓለን ንኽእል ኢና። ኣይን ደርቢ እዮ ሪዩዝ ሪ ክንጥቀመሉ ንኽእል ኢና። ዊ ካን ሪዩዝ ኢት። ሕጂ እቲ ክሬም ቀስ እንዳበልና ብማንካ ጌርና ከዓ ብሰራሕናዮ ክሪም ኣብዚን ታርት ክንመልአን ኢና። ሕጂ ኣብዚ ድላይና ወላ ቸኮላተ ክንመልኦ ንኽእል ኢና። ብካስተርድ ከሪኤክን ኢለ እምበር ወላ ቸኮሌት ክምላእ ኽእል እዩ። ዝሰራሕ ክንኦ ፑዲንግ ክትመልኦ ትኽእላ ኢኸን። ስጋ ዓፉ ዘይኮነሲ ከምዚ ልክዕ ኣነ ዝገብሮ ዘለኹ ተመሊእናዩ። ምክንያቱ ፍሩታ ብላዕሊ ስለ ንገብረሉ ከምዚ ንዓይንኻ ድስሕብ ነገር ክንገብሮ ንኽእል ኢና። ሕጂ ለኺና ምስ ወዳእና ድላይና ዓይነት ፍሩታ ጌርና ከዓኒ ክንስልሞ ንኽእል ኢና። ሕጂ ኣነ ስትሮበሪ ኤርድቤር ማለት እዩ በናናን ከምኡ ዝተፈላለየ ዓይነት ፍሩታ ጌርና ዶክሬት ክንገብሮ ንኽእል ኢና። ወላ ብሓደ ዓይነት ፍሩታ ጥራሕ እውን ክኸውን ንኽእል እዩ። ደቅና ዝፈትውዎ ማለት እዩ ወይ ንሕና ንፈትዎ ምርጫና። እተን ተረፍ ብሽኮቲ 20 ብሽኮቲ እያ ተስርሕ ማለት እዩ። እታ 210 ግራም ሕሩጭ ሕጂ ኣነ 10 ጥራሕ ተጠቂመት 10 ኣቕሚጠ እዮ። ኣብ ፅቡቅ ኣብ ታኒካ ዕሽግ ኣቢልና ንድሕሪ ኣቐሚጥናዮ ከዓኒ እዚ ማለት እዩ ካል መዓልቲ ክንጥቀመሉ ንኽእል ኢና። ንሎሚ ግን እዚአን ሰሪሐየን ከምዚኣ መሲለን ኣለዋ። ንዓይንኻ ብጣዕሚ ፅቡቅ ወላ ጣውላሲ ንቡፌ ከመይ ከም ዘፀብቆ ክነግረኩም ኣይክእልኒ። ከምዚ ጌርኩም ከዓኒ ናይ ደቅኹም በርስደይ ወይ ናይ ሰብ ተዓዲምና ወይ ንሰብ ሒዝና ክንከይድ ከም ጊፍት ንኽእል ኢና። ብጣዕሚ ቀሊል ብጣዕሚ ጥዑም ብሓንሳብ ከይተረዳእካ 5-6 ክትበልዕ ትኽእል ኢኻ። ሕጂ ከም ዝበልኩኹም እዚአን ብሽኮቲ ከዓ ከምዚ ዓይነት ታኒካ ሶፍት ናይ ክሽነ ጌርና ከዓኒ ዓሽግና ክነቐምጠን ንኽእል ኢና። ኣዋርሕ ክፀንሕ ይኽእል እዩ። ኣብ ድላይና ሰዓት ከዓኒ ክሬም መሊእና ነቐምጦ። ፈቲኹሞ ክትኮኑ ተስፋ ገብር። እንድሕር ፈቲኹሞ ፕሊስ ሼር ላይክ ግበርዎ። እንድሕር ፈቲን ክንኦ ከዓኒ ከምታ ኩሉ ግዜ ስእሊ ስደዳለ ኢኸን። ምሳይ ስለ ፅናሕኩም ኣዝየ ዘመስግነኩም። ኣብ ቀፃሊ ስጋዕ ንራኸብካ ኣምላኽ ምሳኹም ይኹን። ኣብ ዘለኹሞ ሰላምን ጥዕናን ይምነየልኩም። ተባረኹለይ።